ኣየ ስደት ሕሱም። ሎምስ መታዓቢተይ እምበር ናፊቐዮም። ዮው ወሳብ ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እያ ተመይሰ መጽአ እኒአኹ። ንሎማዓንቲ ዘለኹም መጻኹ ቪድዮታት ንዓኹም ምሳኹም ምጽናኒና ደስ ዝባሎ ቪድዮታት እኒው። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝመችኩም ላይክ ላገርኩም ጀምሮ። ንኽድስ ክላብ ቪድዮና። እስኪ ኣሕዋት ኣብ መጀመሪ ቪድዮና ኮን እስኪ ኣብዚ ናይ ሓንቲ ደስ በሃሊት ቪድዮ እስኪ ሪና ንመለስ። ኣየ ስደት ሕሱም። ሎምስ መታዓቢተይ እምበር ናፊቐዮም። በዛ ዓይነይ ክወጽእ ደልዮም። ናይ ግዜ ንእስነተይ ሓቢርና ንበልዕ ንሰትን ዝነበርና፣ ሓመድ ልሒስና ዝዓበና፣ ሓቢርና ንስሕቕ ንጻወት ዝነበርና፣ ሓንቲ ቅጫ ተማቒልና ንበልዓ ዝነበርና፣ ቀዳድ ክዳን ጌርና ንጓዓዝ ዝነበርና፣ ንወለድና ተማእዚዝና ንኸይድ ዝነበርና፣ ኣበይ ኣለኹም መታዓቢተይ? ስደት ሕሱም ፈላሊና። በቃ ስደት ሕሱም ፈላሊና። በዛ ዓይነይ ክትወጽእ ደሊኹም መታዓቢተይ። ዕድመን ጥዕናን ይሃብኩም ኣብ ዘለኹሞ። ሰላምታይ ከኣ ይብጻሕኩም ንኹላኹም መታዓቢተይ። ኣበይ ኮን ትህልዉ? ፋሕፋሕ ኢልና ምሽ? ክንጣራነፍ ኢና ንመን ኢልዎ ፈጣሪ። ንተኣኻኸብ ኢና መታዓቢተይ። ናይ ግዜ ንእስነትና ክንዝክር ኢና። በርከ እቲ ጥዑም ዝነበርናዮ ግዜ ካብኡ ዝበልጽ ነገር ስለ ዘየለ። ሰላም ሰባት፣ ትግርኛ ደይ ጥዑም ቋንቋ እዩ። ከኣ ደርፍና ክንደይ ይጥዕም። ብምዚ ምኽንያት ሎሚ ናተይ top five ትግርኛ songs of all time, Eritrean songs ወሲደኩም ኣለኹ። ኣብዚ ጽሒፈዮ። እሺ። ሕጂ ኣነ ክብለኩም እየ፣ ክስምዐኩም። እሺ። ናተይ top five፣ እስከ። ናተይ top five፣ ዓይነይ ቢለን by ሳሚ በርሃነ። ዓይነይ ኸይ ዓይነይ ቢለን። ኣነስ ምንታይ እዩ ፈትዋ እዚኣ ደርፊ? ብክልተ ወገን። ወይ ጉድ። እሺ፣ ካልኣይ ኸ? እስኪ ካልኣይ ኸ? ያ by የማነ ባርያ። እዚኣ ደርፊ ኣነ እንታይ ይሓስባ ድሕሪ የሰምዓ ኩሉ ግዜ? እሺ። ኣነ ማንኪና ይዝውር። ኦኬ፣ ላይሰንስ የብለይን፣ ግና ኣብ ርእሰይ እዩ። እሺ፣ ሳልሳይ ኸ? ወይ ጉድ። ከምዛ ክቻ ዓተር፣ ክቻ ከዓ ጥዑም እዩ። ብላዕ ልፈትዎ ኪካ። እስከ እዚኣ ጽቡቕ ምስ ጽቡቕ ሰብ። እሺ፣ እሺ፣ ራብዓይ ኸ? ወይ ጉድ። ኣፈወርቂ። እዚኣ ደርፊ ስምዑ፣ ስምዕዎ። ኣብ ለይቲ እዩ። ኣብ ውዑይ ቦታ፣ ኣብ ለይቲ ጽቡቕ ሓደ ግዜ ክኸብድና ኣይትብላዕና ሽኮሪና፣ ሓደ ግዜ። ክዳን ጌርካ፣ ኣብ ገዛ ኣለኻ፣ ፈንስራ ተከፊቱ። እሺ፣ እሺ፣ ቀዳማይ ኸ? ተፍላ። ኣብ top one፣ ናተይ top one እያ። እስኪ። ሉላ by የማነ ባርያ። ዳነይ ተፈላሊና። እስኪ ናይዛ ሓፍትና ምርጫ ብቻ ከምቲ ዝረአኹምዎ እዩ ባህተይ። ስኪፕ ስኪፕ ላገበርኩ እየ ኣርእየኩም። ምኽንያቱ ነዊሕ ስለ ዝኾነ ናይዛ ሓፍትና ቪድዮ ዲቴል እያ ብደንቢ ስለዛ ልመረፀቶ ብምንታይ ምኽንያት መሪፃቶ ከመይ ከተመችዋ ምናምን ያላ ገለፀት ነይራ። እስኪ እስኹም ብልመሰለኩም ሓሳብኩም እስኪ ኮመንት ላገለፅኩም ናትኩም ምርጫ ኸ እንታይ ክኾን ይኽእል ላበልና ሓሳብና እስኪ ኮመንት ንግለፅ። ናፅል እስኪ። መዓስ ኢኺ ትምርዓዊ? መዓስ ኢኺ ትምርዓዊ? መዓስ ኢኺ ትምርዓዊ? ዋ፣ ጨጉሪ ኣብ መዓኮር ይመስል። ካብዚ ብላዕሊ ሕዘጋ፣ ሕደጋ፣ በዛ ከምዛ ትሬንድ እዚኣ ሕደጋ። ተመርዓ ሲልኸን ሽኮሪናታት ምምርዓ ይሕሸክን እያ። ሕስኺ ይኣኽለኪ፣ ዋ፣ ይኣኽለኪ። ካብዚ ብላዕሊ እንታይ ኢኺ ትኾን ተሊኺ? ዋ፣ ሕደጋ ባ፣ ሕደጋ ባ፣ ሲንግላት እዮ ዝሕለው ተመርዓያ። ቢያንስ ካብ ሲንግል ሓደ ሓደ ወዳት ካብ ሲንግሎም ይላቐቑ። እና ተመርዓ። ዋ፣ እስካ ሓሳብና ኮመንት ንግለጽ። እስካ ኣብዚ ኸዓ ጻዕዳ ሽሮ ዝበልዐ ኣሎ ድዩ? በርበረ ጽዒኑ ዘሎ ይውረድ። ፈትሾ፣ ፈትሾ። በርበረ ዝበልዐ ኸ? በርበረ። ኣነ ጻዕዳ ሽሮ በሊዐ መጽየ። በርበረ ዝበልዐ ኸ? ምግቢ እኳ ይብላዕ ኣለይ፣ ንግሆ እዛ ዓብለ ሰትያ እየ መጽየ። ሊሎ፣ ወቕታዊትን ጥንታዊትን ኣዝማ እያ። በርበረ ዝበላዕኻ ውረድ። ኣውቲሳ፣ ፍቕራ ክቕለብ ምግቢ ዝበሃል እየ ገዲፈዮ ዘለኹ። ሆኖ ካብዚ ኣይንቀሳቐስን እየ። በርበረ ዝበላዕኻ ኩላኻ ውረድ። ፎሪ። እዋ፣ በርበረ ዝበላዕኻ ኩላኻ ውረድ። ያላ ውረድ፣ ያላ ውረድ፣ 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 ያላ፣ ያላ። እዋይ፣ እኒኻ ታክሲ በርበረ ዝበላዕኻ ውረድ። እሺ፣ ንቐጽል እስኪ። ደጋፊ ሊቨርፑል ዲኻ? ትክክል። ነዲርና ኢና ንዛረብ፣ ናይ ብልብላ ኢና ንዛረብ። ናይ ሊቨርፑል ደጋፊ ኢኻ? ፍትወት ናይ ሜድያ ኣለና ኣይኮነን፣ ክንረአ ኣይኮናን። ጋንታኻ ተሳዒራስ ሕምባሻ ትበልዕ ኣለኻ። ታሞ ይገር ጭንቀት እንዲ። ጋዴመት ቡልሸት ናንሰንስ። ደጋፊ ንስኻ? ናይ ሕምባሻ ተረእየ፣ ረእየ፣ ስሓቅ ኣሎ፣ ረእየ። ተረእየ፣ ረእየ። ኣታ ካብቶም ናይ ኒውካስትል ይመስለኒ። ሕምባሻ ትበልዕ እስኻ ሳታ፣ ኣታ ዘይትረብሕ ሰብ፣ ጋንታኻ ተሳዒራ በዚ። ድምስማሳ ተጠፊእዋ ዋንጫ ክትዓትር ስኢና ንስኻስ ሕምባሻ ትበልዕ ኣታ። እንታይ እሞ ይግበር? እሞ ጾሙ ይሕደር፣ ሕደ ጉባእ። ንዓኻ ክርኢ ክብል ከማን ወይ ጭንቀት መምህራን ሒሳብ። መምህራን ብዙሕ ዓመት ሸዊዶምና እንድዮም። ሕጂ ግን ስቕ ኢለ ክርኢ ኣይክእልን እያ። ንዓይ ሽም ቀደም ሽም ሸዊዶምኒ፣ ኦኬ፣ ተቐቢለዮ እየ። ሕጂ ግን ክቕበሎ ኣይከኣልኩን። ከረድአኩም እያ። ሓደ ዝጎደሎ ዜሮ ሓደ ይኸውን። ኣብዚ ጽቡቕ ተራዲና ኣለና። ናይ ሒሳብ መምሃራን ግን ዝኾነ ቁጽሪ ብዜሮ ዝራባሕ ዜሮ ኢሎምና። ከመይ ኢሉ? ሓደ ደርሆ ነይርኒ፣ እዚ ሓደ ደርሆ ብዜሮ እንድሕር ራቢሐዮ፣ ሓደ ደርሆ ኣለኒ፣ እቲ ደርሆ ኩሉ ሻዕ ኣሎ እዩ፣ ማንም ኣይወሰዶን። ትኽክል፣ እዚኣ ንኹልና ብዜሮ ትራሕዋ፣ ሓደ ደርሆ ይተርፈኒ። ናይ ሒሳብ መምሃራን ግን ሓደ ሸዊዶምና። ዝኾነ ቁጽሪ ብዜሮ ዝራባሕ ዜሮ ኢሎምና። ሸዊዶምና። ከመይ ኢሉ? ደርሆ መን ወሲድዎ? ደርሆ መን ወሲድዎ? ወይ ጉድ፣ ሸዊዶምና ኣሕዋት፣ እንታይ ኢላ? ቃል እንተኾይኑ ዘራኽብ ዘዋስን ኣፍቂረኪ ኣለኹ ንዕን ቃላት። ዓለም ቦሻዕ። ተዝኸውን ነይረ ኣሚኑ ጠላሚ። ስምዐቲ ና ቃርያ ነጋዲት ምስሊ ሰብ ማለት እዩ። እንታይ ግበርኒ ኸዚ መሬት ልሞቸ ና ማጨው ጫት መሲልኺ መፂኺ እኒአኺ። እንታይ ግበርኒ? እርግጠኛ እየ ብዙ ኮንፊደንስ ድማ ጠስሚ ጌርኺ ፓርላማ ተለይ መራሕኺ ክትብሊ ኢኺ። ብዙ ኮንፊደንስ ድማ ስኺ ካፌ ኣቲኺ ሚሪንዳ ብማንካ ተለይ ተኸወለትልና ኢኺ። ሕደግዋ እስኪ ዓለም ቦሻዕ እስኪ ናይ ባዕላ ትግበር። ዋ፣ እንታይ ኢላ፣ እንታይ ኢላ፣ እንታይ ኢላ ንብላ ዓለም ቦሻዕ ሕዚ? ወይ ጉድ። ንቐጽል። ዋው! ኧረ፣ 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 እንታይ ዝማእኸል ኣሎ? ኣሕዋት ትሪኡ ኣለኹም ዲኹም? ኣረቂ፣ በስመ ኣብ። እስኪ፣ እስኪ ንቐጽል እስኪ ናብ ቪድዮና ኣሕዋት። ጭብጢ ኣምጻለይ። ኣብ ኤርትራ ከይድካ ኣብኡ ክትዛረብ ኣለካ እኮ። ምስ መን ክትዛረብ? እዞም ተዝዛረቡ ኣበይ ድዮም ዘለዉ? ዝተዛረቡስ ኣበይ ኣለዉ? በዓል ክቡር ጅግና ኣቦና ቢተወደድ ተዛሪቡ እንድዩ ኣበይ ኣሎ? በዓል ክንደይ ዘይተዛረቡ፣ በዓል እድሪስ መሓመድ ዓሊ ተዛሪቡ ኣበይ ኣሎ? እዞም ኣብ 15 ዝተኣሰሩ መዓት፣ መዓት፣ መዓት ኣብዲኦም ትቁጸሮም ተዛሪቦም ዝተኣሰሩ ኣበይ ኣለዉ? ተዛሪብካ ክትእሰር ኢኻ። ኣበይ ኣለዉ? ኣብ ስደት ኮይንካ ኣበይ ኣለዉ? ከተምጽኦ እምበር ኣብ ሃገር ኣበይ ኣለዉ? ኣበይ ተኣሲሮም ኣብ ትሕቲ ጉድጓድ ኣብቲ ካበይ ትፈልጥ? አ? ካበይ ትፈልጥ? ካበይ ትፈልጥ? እንታይ ካበይ ትፈልጥ? ምናልባሽ ሓቢኦሞም ኣብ ሓደ ዝኾነ ቦታ ተሓቢኦም ይነብሩ ኣለዉ። ምናልባሽ ንሕና እንታይ ንፈልጥ? ንስኻ ኣብኡ ነርካ ሪኢኻ ብዓይንኻ? ዋይ፣ ዋይ። ሕጂስ ኣዝዮም ጀጋኑ ኣብ ገለ ቦታ ተሓቢዖም ይነብሩ ኣለዉ ትብለኒ ኣለኻ ማለት እዩ። ኣብ ዓለም ዝግበር ኣሎ ኤጀንት ሕጂ ከምዚ ኤጀንት Geheimdienst ዝበሃሉ ከም CIA ገሊኡ ከምኡ ይገብሩ። ፍሉጣት ሰባት ይሓብእዎም፣ ብሰላም ኣብ ሓደ ቦታ የቐምጥዎም፣ ኣብኡ ይበልዑ፣ ይሰትዩ፣ ይነብሩ። ግን ናብ ደገ ክወፁ መሰል የብሎምን። እዚ እኮ ናይ ታይ ሽሙ ናይ ከምዚ ስለያ ስራሕ እዩ። ሃገራዊ ድሕነት ገለ ሕጂ ከምኡ ይስራሕ እዩ። መን ይፈልጥ? ብህይወት ይህለዉ። ኣብ ሓደ ቦታ ኩሎም ብሓንሳብ ይነብሩ ኣለዉ። ኣብርሃም ሓወይ፣ ደሓን ብዛዕባ ሓደ ሰብ እንደ ክሓተካ፣ ክቡር ኣቦና ጅግና ቢተወደድ፣ ኣብ ሕጂ ኣይተኣሰረን ትብለኒ ኣለኻ፣ ኣብ ካሊእ እዩ ዘሎ፣ ይነብር፣ ይበልዕ፣ ኣብርሃም ሕጂ ኣነ ንሱ ኣይተኣሰርኩን። ሕጂ ኣነ እንታይ እየ ዘለኹ? ንሕና ናብኡ ንኸይድ እሞ ኣብኡ ንዛረብ። ኣብዚ ቃል ክኣትወልካ እየ፣ ቃል ክኣትወካ። ንስኻ ጥራይ ደይኮንካን ዝኾነ ደጋፋይ እየ በሃሊ ኣብ ኤርትራ ኣትዩ፣ መንግስቲ ኤርትራ፣ ክቡር መንግስተይ፣ እዚአን እዚአን ትገብራ ዘለኻስ ኣይደግፋን እየ፣ ክቕየር ኣለዎ ኢሉ ከይተኣሰረ ናብ ኤሮፓ እንተተመሊሱ፣ ስእሊ ናይ ኢሳያስ ኣፈወርቂ ኣብዛ ኣፍ ልበይ ክውቀጠልኩም እየ። ስእሊ ናቱ። ኪድኩም ተዛረቡ። በቃ እዚኣ ተዛሪብካያ ኣለኻ። እዚኣ ተዛሪብካያ ኣለኻ። ኣነ ምስ ተመለስኩ ካብ ኤርትራ ንዓይ ክትርእየኒ ኢኻ ከምኡ ትዛረብ። ምስ ተመለስኩ ጭብጢ ሒዝካ ከምዚ ከም ትዛረብካ። እስኪ እቲ ቪድዮ ከምቲ ዝሪኦኹም ወይ ዝመስል ኣብዚ ከዓ እስኪ ኣገዳሲ ዜና ይብለና ኣሎ። እስኪ ሪና ንመለስ። ህጹጽ ሓበሬታ ሼር በልዎ። ካብ ውሽጣዊ ጉዳያት ናይ ሊብያ ኣኬባ ዝተገብረ ሎሚ ኣብ ውሽጢ 10 መዓልቲ ግፋ ተኻይዱ ኣብ ውሽጢ 10 መዓልቲ እዚኦም ሰምሰርቲ ብምሉኦም ክተሓዙ ኣለዎም ዝብል ዘሎ ማለት እዩ። ጉዳይ መራ ዓባያ ዘላ ንምንታይ ክንድዚ ዝኣክል ኣኬባ ተወሲዱሎ ኣይፍለጥን ማለት እዩ። ነዚኦም ኣስገርቲ ኢሎም እዮም። ኩሉ እቲ ጸገም ናይ ኣስገርቲ እዩ። እዚኦም ኣስገርቲ ኣብ ትሕቲ ሕጊ ክኣትዉ ኣለዎም ይብሉ ኣለዉ። ካብ መገሻኻ ክእገድ ኣለዎ፣ ዝኾነ ሰምሳራይ ክወፅእ የብሉን ይብሉ ኣለዉ። ኣሃ፣ እንተዘይኮይኖም፣ እንተዘይተታሒዞም፣ ኣብዚ እንታይ ሽሙ ንኢንተርፖል እውን ክንተሓባበር ንኽእል ኢና። ጸገም ዝበሃል የለን ይብሉ። እቲ ጉዳይ ዓባይ ኣላ፣ ዓባይ፣ ዓባይ፣ ዓባይ ዝብሎ ኣለኹ ኣኬባ ንባዕሉ። እዚ ወዚር ዳኽልያ ደውልያ ናቶም እዚ ኢንተርፖል ክወሃቡ ማለት እዩ። ብቻ እስኪ እቲ ቪድዮ ከምቲ ዝረኣኹሞ ኣብ ሊብያ ዘለኹም ኣሕዋትና እግዚኣብሔር መውፅኢ ይፍጠረልኩም። ብቻ እቲ ነገር ብጣዕሚ ከቢድ እዩ እኒኦ ከም ትሪእዎ ዘለኹም። እስኪ ኩላትና እስኪ ጸሎት ንገብረሎም፣ ዓቕሚ ለለና ሰባት ብሞራል፣ ሰላማዊ ሰልፊ ወይ ድምፂ ንኹኖም እስኪ እዞም ኣሕዋትና። እስኪ ንቐፅል እስኪ ናብቲ ቀፃሊ ለለ ቪድዮ ናትና። ተጠዋቅ ተሰጎድ እባ። ወዲ ሓምቢር። ኣንታ ደሃይ ቲክቶክ ናተይ እንታይ ኣለካ? ኣንታ ውፅምዋ እምበር መይተ። ኣንታ ደሃያ ዘለካ ገለ። ዋይ ሓሚማ ሕክምና እኮ እያ ኸይዳ ዘላ። ወዲ ሓምቢር ከ እንታይ ሓሚማ ሕክምና ኣትያልካ? ከመይ ገይርዋ ደኣ መርገም ፅሩይ? እንታይ ይበሃል ኣታ? ራቦርቲን ገይሮማ ማለት እዩ። ፓው! ራቦርቲ። ሕማማማ ብጣዕሚ ከቢድ እዩ እዮም ኢሎም ዘለዉ። ኣንታ እሞ ሓደ ሰለስተ ክሻ ዝኸውን ኮፕሊንክ ሒዝና ተኸድናሲ፣ እወ፣ ነዚ ህዝቢ ክንዛረቦ ቁሩብ እንተሓሻ፣ ወዲ ሓምቢር ብህምስታት ኮሜዲ ጀሚርካ። እሺ፣ እሺ፣ ንቕበሎ ኢና። ኣቲ ንበይተይ፣ እቲ ግዜ እኮ ከቢሩ፣ ተወንጭፉ ኩሉ፣ ዘይቲ ተበልካ፣ ሽጉርቲ ተበልካ፣ ተተኩስ ላዕሊ። እዋ፣ ግብርና እንዲ ከፊኡ፣ ኩሉ ተወንጭፉ። ኣታ ጎይታይ መዓረይ፣ እንታይ ግዜ ኢና እንደ በፂሕና? ይቕረ በለና፣ ይቕረ በለና፣ ኣታ ጎይታይ መዓረይ። ኣቲ ንበይተይ፣ ያኽን ከ ደሞ ቅነ ጸቢቕክን። ኣይ፣ ኩሉ ማ ኩሉ፣ ንስኹም ከ ዓርፊኩም ዲኹም? ዋይ፣ ንበይተይ ከዓ ኩሉ ሻዕ ምስ ዓየርክን ኢኽን። ንኺድ ማ ናብ ትሕለፋ። እንታይ ትኾና ኣለኽን? ከቢሩ እየ። ናተይ ከመ ነዳንኽን ሕስር ኢልክነትን። ዋይ፣ ሃምባር ኣቃጸለትኒ እኮ። ምስኪናይ፣ እስኪ ናውፅር እስኪ ናብ ቪድዮና፣ እስኪ ዝኒኣ ዝተወሰና ቪድዮታት ኣሕዋት እስኪ መመሪ ክኾና እየን። እስኪ ሪና ንመለስተን ቪድዮ። ከመይ ጌርካ ከም ድፍቀር ወይ ከዓ ከመይ ጌርካ ከም ድኽበር ንሰብ ዘይፈልጥ ሰብ ግን ይጎዳእካ እዩ ዝበሃል። በዚ ኮይኑ በዚ ግን እታ ህይወት ከምኡ ዲዛይን ኮይና እንታይ ንገብር ኢልኩም? እቲ ዘይርዳእ ሰብሲ ከምኡ በቃ ዲዛይን ኮይኑ፣ ዘይርዳእ ኮይኑ ዲዛይን ኮይኑ። ምክንያቱ ድሒሩ ርዶ። ህይወት ከምኡ እያ፣ ኖ? ትጋገምሽ ድሒሩ ርደእካ። እዚ ቶኒ እንታይ እዩ ዝብል ኣሜሪካዊ ደራሲ ቶኒ፣ ጌጋሲ ኣብ መጀመርያ ስሕተት እዮም፣ ኣብ ካልኣይ ምርጫ እዮም፣ ኣብ ሳልሳይ ከዓ፣ ወልፊ እዮም ወይ ከዓ ኣዲክት እዮም እዩ ዝብሎ። ምክንያቱ ሲ ክትመርጽን ከይትመርጽን ንሓንቲ ነገር መጀመርያ ክትጋገያ ኣለካ። ከምኡ ዲዛይን ኮይና። ኣነ ንምንታይ እያ ከምኡ ኮይና? ብጣዕሚ ዝገርምኒ። ሕጂ ሰባት ኣነ ሓደ ሓደ ግዜ ከይተረድኦም ዝኾነ ነገር ክገብሩ እንከለዉ ምስኦም ኣይኮንኩን ዝሓርቕ። በቃ ብውሽጠይ እንታይ እየ ዝብል? ወይ እዛ ተፈጥሮ እዚኣ ትጻወተልና ኣላ ገለ እየ ዝብል። በቃ ምክንያቱ እቲ ሰብ ድሒሩ እዩ ዝርድኦ። በቃ ከምኡ ዲዛይን ኮይኑ ድሓር ምስ ተረድኦ እኮ ሶሪ ገለ እኮ እዩ ዝብለካ። ኣብ ህይወትካ ንሓደ ነገር ድሒርካ ምርዳእ ሓደ ግኡ ቀሊል ኣይኮነን። እቲ ዝገርመኩም ከ እቲ ዝዓበየ ጉድኣቱ ከ ድሒሮም ምስ ተረድኦም ሲ ንስኻ እቲ ግዜ ዘይምለስ ምዃኑ እዩ። በቃ ከይዱ እቲ ግዜ ኦልሬዲ የለን። ሰብ ኩሉ ሻዕ ካብ እምነት ዝረሓቐ እንድሕር ኮይኑ፣ ኩሉ ሻዕ ጽቡቕ ናብራ ክነብር ኣይክእልን እዩ። ናይ ወዲ ሰብ ታይት መእሰሪ እምነት እዩ። እምነት ማለት ከኣ ጥራይ ምስ መንፈሳዊ ተኣሳሰረ ዘይኮነ፣ ምስ ባህልን ምስ ሕልናን ተኣሳሰረ እዩ። ሰብሲ ሕልና ክህልዎ ኣለዎ። ስቕ ኢልካ እዚ በለጽ፣ ብሰብ ምጽዋት፣ ብህይወት ሰብ፣ ኩሉ ሻዕ ብህይወት ሰብ ክትጻወት ከለኻ፣ ኣብ ህይወትካ እውን ካብኡ ዝኸፍአ ሽግር ክትረክብ ስለ ትኽእል፣ ግጉይ ኣሰራርሓ እዩ ንብል ንሕና። ቅዱሳን ስምዑና። ኢሎም ናብ ፈቐዶ ኣብ ዓለም ዝዘርብ መርገም ጥራይ ፋሕ ዘብለካ። ነብሶም ከም ርጉማት ዝርእይዋ ወለዲ ሒዝና ኢና ዘለና። ናይ መን ኣበሳይ ደቀይ በቲነ ዝነብር ዘሎ? ናይ መን ኣበሳይ ሸውዓተ ወሊደ ንሓመድ ዝኾኑ ደቀይ ዝብል ሕብረተሰብ ሒዝና ኢና ንነብር ዘለና። እስኪ ኣሕዋት፣ እቲ ቪድዮ ብቻ ከምቲ ዝሪኦኹሞ ብጣዕሚ፣ ብጣዕሚ ማለተይ፣ ብጣዕሚ ኣብ ዝኸፍአ ደረጃ እዩ እኒኦ። ብቻ እግዚኣብሔር መውፅኢ ይፍጠረሎም እዞም ኣሕዋትና፣ ጸሎት ንገብረሎም እስኪ ንሕና ብልተረፈ። እስኪ ኣሕዋት፣ ናይ መጨረሻ ቪድዮና ኮን ኣብዚ እኒኦ ሓውና እስኪ ርኢናዮ እስኪ ንመለስ። ይነብዕ ኣሎ ብጣዕሚ እዩ ዘሕዝነካ እዚ ሓውና። እስኪ ርኢናዮ ንመለስ። ዮ ጋይስ፣ እቲ ቪድዮ ብቻ ከምቲ ትሪእኹሞ እዩ ዝመስል። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።